ሓረስቶት ብስነ ፍልጠታዊ ኣገባብ ተፈቲኖም ዝተባዝሑ ኣዝርእቲ ብምጥቃም ክዕቡት ምህርቲ ንኽሓፍሱ ይስራሓሉ ከም ዘሎ ክኢላታት ሕርሻዊ ምርምር ሓልሓለ ምስ ሓረስቶት ንኡስ ዞባ ጎልጅ ኣብ ዝገበርዎ ርክብ ሓቢሮም። ኣብቲ ብትካል ሕርሻዊ ምርምር ሓልሓለ ተጸኒዖም ኣብ መደበር ምርምር ጎልጅ ዝተፈተኑን ጽቡቕ ውጽኢት ዝተረኽቦምን ኣዝርእቲ ንሓረስቶት ንምልላይ ዝተገብረ ርክብ፣ እቶም ክኢላታት ሚኒስትሪ ሕርሻ ብርኩት ምህርቲ ክህቡ ዝኽእሉ ኣዝርእቲ ብምድቃልን ብምብዛሕን ሓረስቶት እቶታውነቶም ዘዕብይሉ ባይታ ንምፍጣር ብዘካይዶ ዘሎ ጻዕሪ ዛጊት ብርክት ዝበሉ ኣዝርእቲ ተኣታትዮም ጽቡቕ ውጽኢት ይርከቦም ከም ዘሎ ብምምልካት፣ ሓረስቶት ብሞያውያን ንዝወሃቦም ምኽርን መምርሕን ብግቡእ ተጠቂሞም ዓይነትን ብዝሕን ዝሓፍስዎ ምህርቲ ንምምሕያሽ ክጽዕሩ ኣዘኻኺሮም። ነቲ ውጽኢት ፈተነ ካብ ዝተዓዘቡ ሓረስቶት ወይዘሮ ግደይ ሃይለን ሸኽ ኣንዋር መሓመድን ብወገኖም፣ በብእዋኑ ዝተኣታተዉ ዘለዉ ኣዝርእቲ ኣብ ምዕባይ ሕርሻዊ እቶታውነት ልዑል ተራ ከም ዘለዎም ብምግላጽ፣ እቲ ዝተዓዘብዎ ኣገባብን ዝተዋህቦም ምኽርን ክኽተልዎ ንዝጸንሑ ኣገባብ ከመሓይሹ ከም ዝሓገዞም ኣረዲኦም። ኣቶ ተወልደ መድሃኔን ወይዘሮ ምሕረት መንታይን ብግዲኦም፣ ዝተዓዘብዎ ስራሕ ብስነ ፍልጠታዊ ኣገባብ ተጸኒዖም ዝዝርኡ ኣዝርእቲ ውጽኢታውያን ምዃኖም ዘነጽር ከም ዝኾነ ብምጥቃስ፣ ብወገኖም ዝተዋህቦም መምርሕን ሞያዊ ምኽርን ተኸቲሎም እቶታውነቶም ንምዕባይ ክሰርሑ ምዃኖም ሓቢሮም። ሓላፊ ትካል መደበር ምርምር ኣዝርእቲ ሓልሓለ ኣቶ ንጉሰ ኣብርሃ ድማ፣ ምርምር ተኻይድሎም ዝተዘርኡ መሸላን ብልቱግን ግቡእ ክትትልን እኹል ድኹዕን እናተገበረሎም ጽቡቕ ውጽኢት ከም ዝተረኽቦም ብምምልካት፣ ኣብ ዝመጽእ ዓመት 120 ሓረስቶት ተጠቀምቲ ናይቲ ኣዝርእቲ ክኾኑ መደብ ከም ዘሎ ገሊጹ። ሚኒስትሪ ጥዕና ተርእዮ ሕማማት ብምክልኻልን ብምውጋድን ጥዕና ሕብረተሰብ ንምውሓስ ሓያል ጻዕርታት እዩ ዘካይድ ዘሎ። ድሮ እውን ብደረጃ ዓለም ብኣብነት ዝጥቀስ ዓወታት ኣመዝጊቡ እዩ። እዚ ድማ ውጽኢት ውሁድ ስራሕን ዕዙዝ ሱታፌ ህዝብን እዩ። ሸፈነ ክታበት ካብ ግዜ ናብ ግዜ ክብ ክብል ምኽኣሉ ድማ ናይዚ መርኣያ እዩ። ከም መቐጸልታ ናይዚ፣ ነበርቲ ዞባ ማእከል መደብ ክታበት ጸረ ፖልዮ ንምዕዋት ኣበርቲዖም ክሰርሑ መዘኻኸሪ ቀሪቡ ኣሎ። ብዛዕባ እዚ ወኪል ኤሪና ዞባ ማእከል ናዝሬት በየነ ዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ነበርቲ ዞባ ማእከል ኣብ ክታበት ኣጥርዮሞ ብዘለዉ ንቕሓት ካብ 20 ክሳብ 24 ሕዳር ዝካየድ መደብ ክታበት ጸረ ፖልዮ ንምዕዋት ኣበርቲዖም ክሰርሑ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ክፍሊ ክታበት ኣቶ ገብሩ ሕሩይ ኣዘኻኺሩ። ንዝካየድ ወፍሪ ክታበት ፖልዮ ኣመልኪቱ ምስ ኤሪና ኣብ ዘካየዶ ቃለ መሕትት ኣቶ ገብሩ፣ ሸፈነ ክታበት ኣብ ዞባ ማእከል ናብ 95 ሚእታዊት ክብ ንምባል ህዝቢ በብከባቢኡ ህጻናት ደቁ ናብ ዝቐርቦ ትካል ጥዕና ብምውሳድ ከኽትብ ብምጽዋዕ፣ ወለዲ ተራኦም ከዕዝዙ ተላብዩ። ዕላማ ናይዚ ወፍሪ ሓደ ሽፋን ክታበት ናይ ትሕቲ 5 ዓመት ህጻናት ልዕሊ 95 ንምግባር፣ እቲ ካልኣይ ከኣኒ ኣብዚ ከባቢና እዚ ሕማም እዚ ተገሊጹ ተራእዩ ስለ ዘሎ ሰሊኹ ንከይኣትወና ኢና ኣብዚ እዋን ጻዕሪ ንገብር ዘለና። ክታበት ፖልዮ ከምዚ ሕጂ ዝረኣናዮ ካብ 1996 ኣትሒዙ ክሳብ 2002 ብተደጋጋሚ ክንከትብ ጸኒሕና ኢና። ኣብ መጨረሻ እቲ ሰርቲፋይ ክኸውን እናደለና፣ ኣብ መጨረሻ ግን እዚ ሕማም እዚ ይረአ ስለ ዘሎ ተባሂሉ እንደገና ኣብ 2005 ስለ ዝተራእየ ብሃገር ደረጃ ወፍሪ ተኻይዱ። ኣብዚ እዋን እዚ ከዓኒ ኣብ ቀርኒ ኣፍሪቃ ብብዝሒ ይረአ ስለ ዘሎ፣ ብፍላይ ጎረባብትና ሃገራት ኣብ ኢትዮጵያ ይኹን ኣብ ኬንያ ከምኡውን ኣብ ሶማልያ ብብዝሒ ይረአ ስለ ዘሎ፣ ነዚ ሕማም እዚ ንምግታእ ኤርትራ ብሃገር ደረጃ ተዋፊራ ትሰርሐሉ ኣላ ማለት እዩ። ነቲ መደብ ንምዕዋት ኣብ ዞባ ማእከል 115 ጉጅለታት ቀወምትን ተንቀሳቐስትን ጉጅለታት ቆይመን ከም ዘለዋ ዝሓበረ ኣቶ ገብሩ፣ ወለዲ ትሕቲ 5 ዓመት ዝዕድሚኦም ህጻናት ደቆም ብምኽታብ ካብ ናይ ሓዋሩ ጣዕሳ ክድሕኑ ኣተሓሳሲቡ። ኣቶ ገብሩ ሕሩይ ኣብ መወዳእታ፣ ሕማም ፖልዮ ኣብ ሃገርና ሙሉእ ብሙሉእ እኳ እንተጠፍአ፣ ኣብ ጎረባብቲ ሃገራት ምልክታት ይረአ ስለ ዘሎ፣ ንምክልኻሉ ብደረጃ ሃገር ወፍራ ይግበር ከም ዘሎ ጠቒሱ፣ ኣብ ዞባ ማእከል ካልኣይ መደብ ክታበት ካብ 27 ክሳብ 31 ታሕሳስ ክካየድ ምዃኑ ኣፍሊጡ። ኣብዚ እዋን እዚ ዝኾነ ወዲ ዓዲ፣ ወዲ ሃገር ትሕቲ 15 ዓመት ዝዕድሚኦም ህጻናት መልመስቲ ምልክታት ምስ ዘርኢ ናብ ዝምልከቶ ትካላት ጥዕና መጺኡ ኩነታት ናይቲ ህጻን ክሕብርን ክፈልጥን ይግባእ ማለት እዩ። ተወሳኺ እዚ ወፍሪ እዚ ንኹሉ ትሕቲ 5 ዓመት ህጻናት ወላ ነቶም ኣብቲ ስሩዕ ክታበት ዘለዉ ህጻናት እውን ይምልከት እዩ ማለት እዩ። ነዚ ዕማም እዚ ንኽንዓምም፣ ነዚ ስራሕ እዚ ንኽስራሕ ብሚኒስትሪ ጥዕና ብፍላይ ዝዕመም ዘይኮነስ ብኩለን መሳርሕቲ መሻርክቲ ሚኒስትሪ ጥዕና ዝኾና ትካላት ንመንግስቲ እዚ እውን ተዋሂድካ ብሓባር ዝስራሕ ስራሕ እዩ። እዚ ከምዚ ኢሉ እንከሎ፣ ህዝቢ ዞባ ደቡብ ምስ ሰብ ሞያ ጥዕና ብምውሃድ ሕማም ፖልዮ ንምክልኻል ኣበርቲዖም ክሰርሑ ከም ዝግባእ ኣብ መንደፈራ ኣብ ዝተዋህበ ጥዕናዊ ኣስተምህሮ ተገሊጹ። ኣብቲ ካብ 12 ንኡሳን ዞባታት ዝተወከሉ ሰብ ሞያ ጥዕና ዝተሳተፍዎ ኣስተምህሮ፣ ኣወሃሃዲት ትካል ጥዕናን ስድራ ቤትን ኣብ ዞባ ደቡብ ሲስተር መኣዛ ቀለታ፣ ሕማም ፖልዮ ኣብ ጎረባብቲ ሃገራት ኣንጸላልዩ ስለ ዘሎ፣ ኣብ ሃገርና ዳግማይ ንኸይክሰት ኣድላዪ ምክትታልን ምክልኻልን ከም ዘድሊ ብምሕባር፣ ኣብዚ ዓመት እዚ ኣብ ክልተ ዙርያታት ካብ 20 ክሳብ 24 ሕዳር፣ ከምኡውን ካብ 25 ክሳብ 29 ታሕሳስ ክታበት ክወሃብ ምዃኑ ኣብሪሃ። ሲስተር መኣዛ ኣስዒባ፣ ነቲ ወፍሪ ንምዕዋት ኣብቲ ዞባ 400 ነቑጣታት ቆይመን ከም ዘለዋ፣ ወለዲ ደቆም ኣብ ምኽታብ ክተሓባበሩ ኣዘኻኺራ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ ኣብርሃም የማነ ብወገኑ፣ ዓወት ናይቲ መደብ ብቐንዱ ኣብ ሕብረተሰብ፣ ካብኡ ናብኡ ድማ ኣብ ወለዲ ከም ዝምርኮስ ብምሕባር፣ ነዚ ንምርግጋጽ ኣብ ንኡሳን ዞባታት ዘለዉ ሰብ ሞያ ጥዕና ኣበርቲዖም ክሰርሑ ጸዊዑ። ኣብ ኢጣልያ ዝርከባ ማሕበራውያን ሓይልታት ኤርትራ ኣብ ሃገር ዝሰላሰል ዘሎ ልምዓታዊ መደባት ንምዕዋት ኣብ ጎኒ መንግስትን ህዝብን ብምዃን ውህደተን ብምድንፋዕ ንጥፈታተን ከሐይላ ምዃነን ገምጋም ስርሐን ንምክያድ ኣብ ከተማ ሮማ ኣብ ዘካየድኦ ኣኼባ ኣረጋጊጸን። ኣብ መኽፈቲ ናይቲ ኣኼባ ኣምባሳደር ኤርትራ ኣብ ኢጣልያ ኣቶ ዘመደ ተኽለ ኣብ ዘስምዖ ቃል፣ ንፖለቲካዊ፣ ዲፕሎማስያውን ልምዓታውን ኩነታት ሃገርና ኣመልኪቱ ኣብ ዝሃቦ መብርሂ፣ ማሕበራዊ ፍትሒ ንምርግጋጽ ብሓያል ሱታፌ ህዝቢ ኣድማዒ ልምዓታዊ ንጥፈታት ይትግበር ከም ዘሎ ብምሕባር፣ ንዝበለጸ ውጽኢት ኣብ ወጻኢ ዝነብሩ ዜጋታት ኣበርክቶኦም ከዕዝዙ ኣዘኻኺሩ። ኣካየድቲ ናይተን ማሕበራውያን ሓይልታት ኣብ ውሽጢ ሽዱሽተ ኣዋርሕ ናይ ዘካየድኦ ንጥፈታት ጸብጻብ ኣብ ዘቕረባሉ፣ ኣብ ዝዓምዎ ንጥፈታት ውህደቶም ብምሕያል ድልውነቶም ንዝበረኸ ዓወት ገሊጾም። ተሳተፍቲ ኣብ ዝቐረበ ጸብጻብ ሰፊሕ ምይይጥ ድሕሪ ምክያድ፣ ናይ ዝመጽእ ሽዱሽተ ኣዋርሕ መደብ ስራሕ ብምሕንጻጽ ከም ወትሩ ኣበርክቶኦም ከዕዝዙ ምዃኖምን መኸተኦም ኣንጻር ኩሉ ተጻብኦታት ከም ዝቕጽልዎን ኣረጋጊጾም። ሳልሳይ ኣኼባ ኣባላት ቦርድ ሃማደኤ ጨንፈር ኤሮጳ ኣብ ከተማ ፍራንክፈርት ተቓኒዑ ኣሎ። ካብቲ ቦታ ንዝተላእከ ሓበሬታ ኣርሴማ ኣስመሮም ኣወሃሂዳቶ ኣላ፣ ብመልክዕ ጸብጻብ ክቐርብ እዩ። ሳልሳይ ኣኼባ ኣባላት ቦርድ ሃማደኤ ጨንፈር ኤውሮጳ ብ16ን 17ን ሕዳር ኣብ ከተማ ፍራንክፈርት ጀርመን ተቓኒዑ። ኣብቲ ወኪል ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደን ኣባላት ኤምባስን ዝተረኽቡሉ ኣኼባ፣ ካብ ሓሙሽተ ሃገራት ዝመጻ ኣደ መንበራት ጨናፍር ሃማደኤ፣ ብኣደ መንበር ሃማደኤ ጨንፈር ኤውሮጳ ወይዘሮ ኪዳን ተስፋሚካኤል ዝቐረበ ዓመታዊ ጸብጻብ ንጥፈታት ኣካላት ዞባ ኤውሮጳ ድሕሪ ምስማዕ፣ ደቂቕ ገምጋም ከም ዘካየዳሉ ካብቲ ቦታ ዝበጽሓና ዜናዊ ጸብጻብ ኣመልኪቱ። ተሳተፍቲ ኣብ መወዳእታ ኣብ ምውዳብን ምጥርናፍን ንዘርኣይኦ ዓቢ ዝላ ብምዕቃብ፣ ንቐጻሊ ቁጠባዊ ዕቤት ኤርትራውያን ደቂ ኣንስትዮ ብሓፈሻ፣ መንእሰያት ድማ ብፍላይ ብዝለዓለ ከም ዝሰርሓ፣ ከምኡውን ዝዛዘምኦ ፕሮጀክትታት ንምምዕባልን ነቲ ተጀሚሩ ዘሎ ኣብ መፈጸምትኡ ንምብጻሕን ቀጻሊ ምክትታል ከም ዝገብራን ኣረጋጊጸን። እዚ ከምዚ ኢሉ እንከሎ፣ ሃማደኤ ንኡስ ጨንፈር ጀርመን ንስንኩላን ኲናት ሓርበኛታት ንምድጋፍ፣ ካብ 2009 ክሳብ 2012 ብምኽንያት 3 ታሕሳስ ክገብሮ ብዝጸንሐ ንጥፈታት፣ ልዕሊ 26,400 ዩሮ ኣታዊ ንማሕበር ሓርበኛታት ስንኩላን ኲናት ከም ዝገበረ ገሊጹ። ኣደ ወንበር ሃማደኤ ጨንፈር ጀርመን ወይዘሮ መብራቱ ሃብቱ ኣብ ዝሃበቶ ሓበሬታ፣ ናይ ሎሚ ዓመት 3 ታሕሳስ መዓልቲ ስንኩላን ብዝሰፍሐ ንምዝካራ፣ ንኡሳን ጨናፍር ሃማደኤ ኣብ ጀርመን በብኸተመአን ልዑል ምሽብሻብ የካይዳ ከም ዘለዋ ብምጥቃስ፣ እቲ ካብኡ ዝርከብ ኣታዊ ኣብቲ ብመንግስቲ ኤርትራን ማሕበር ሓርበኛታት ስንኩላን ኲናት ኤርትራን ዝካየዱ ፕሮጀክትታት ከም ዝውዕል ኣነጺራ። ከም መቐጸልታ ናይቶም ብህዝቢ፣ ህዝባዊ ሰራዊትን ተምሃሮን ክካየዱ ዝጸንሑን ዘለዉን ወፈራታት፣ ተምሃሮ ማእከላይን ካልኣይን ደረጃ ጀሃን ንኡስ ዞባ ሞልቂ ኣብ ከባቢኦም ንዝርከቡ ስድራ ቤት ስዉኣትን ጽጉማትን ንምሕጋዝ ወፈራ ኣካይዶም። ርእሰ መምህር እታ ቤት ትምህርቲ መምህር ግርማይ ተፈሪ ኣብ ዝሃቦ ሓበሬታ፣ እቲ ብተምሃሮ ዝተኻየደ ማእቶት ኣብ ምእካብ ምህርትን ቃንጃን ዘተኮረ ብምዃኑ ብምጥቃስ፣ በቲ መደብ ኣስታት 70 ስድራ ቤት ከም ዝተሓገዛ ሓቢሩ። መምህር ግርማይ ኣስዒቡ፣ እቲ ስራሕ መቐጸልታ ናይቲ ከካይድዎ ዝጸንሑ ተመሳሳሊ ዕማም ምዃኑ ብምምልካት፣ ተምሃሮ ኣካል ሕብረተሰብ ከም ምዃኖም መጠን፣ ካብ ዝተኾስኮሱ ክብርታት ተበጊሶም ንጽጉማት ወገናት ንምርዳእ ወትሩ ከም ዝዋስኡ ኣረዲኡ። ሓገዝ ካብ ዝተገበረለን ወይዘሮ ርግበ ሰለሙንን ወይዘሮ ኣራንሺ ገብረሚካኤልን ብወገነን፣ ብሳላ እቲ ብህዝቢ፣ ኣባላት ህዝባዊ ሰራዊትን ተምሃሮን ዝግበረሎም ሓገዛት ኣብ መነባብሮኦም ብዙሕ ከም ዘይሽገሩ ብምጥቃስ፣ ስለቲ ዝተገበረለን ሓገዝ ኣመስጊነን። ተምሃሮ በርሀ ተኽላይን ፋኑስ ግርማይን ድማ፣ እቲ ወፈራ መግለጺ ናይቲ ኣብ ልዕሊ ሰማእታትን ስድርኦምን ዘለዎም ኣኽብሮትን ኣብ ልዕሊ ጽጉማት ወገናት ዘለዎም ሓልዮትን ምዃኑ ብምጥቃስ፣ ወትሩ ከም ዝቕጽልዎ ኣረጋጊጾም። ብተመሳሳሊ ተምሃሮን መምሃራንን መባእታን ማእከላይን ቤት ትምህርቲ ድርኮ ንኡስ ዞባ እምኒ ሓይሊ ናይ ስድራ ስዋኣትን ጽጉማትን ግራውቲ ብወፈራ ዓጺዶምን ኣኺዶምን። ምህርቶም ዝተኣከበሎም ዜጋታት ኣብ ዝሃብዎ ሓበሬታ፣ ብህዝብን መንግስትን ዝግበረሎም ቀጻሊ ምትሕብባር ከመስግኑ እንከለዉ፣ ኣብቲ ወፈራ ዝተሳተፉ ተምሃሮ ድማ ሕድሪ ሰማእታት ብውፉይ ስራሕ ንምትግባር ከም ወትሩ ድልዋት ምህላዎም ብምጥቃስ፣ ንስድራ ቤቶም ብትግሃትን ተወፋይነትን ክሕብሕብዎምን ክከናኸንዎምን ቅሩባት ምህላዎም ኣረጋጊጾም። ዙር ሩዋንዳ 2013 ትማሊ ቀዳማይ መድረኹ ኣካይዱ ኣሎ። ኣብዚ ውድድር እዚ ድማ ኣባል ክለብ ኣስቤኮ መትከል እዮብ ሓያል ተወዳዳርነት ብምርኣይ ካልኣይ ደረጃ ሒዙ። ንዝርዝሩ ኣማኑኤል ኣልኣዛር ዘዳለዎ ጸብጻብ ይስዕብ። ቀዳማይ መድረኽ ዙር ሩዋንዳ 2013 ሶኒ 18 ሕዳር ብ129.9 ኪሎ ሜትር ኣብ ዝቐጸለሉ ደቡብ ኣፍሪቃውያን ፕሮፌሽናላት ተቐዳደምቲ ነቲ መድረኽ ዓብሊሎሞ። ይኹን እምበር ኤርትራዊ ወዲ 20 ዓመት ኣባል ክለብ ኣስቤኮ መትከል እዮብ ሓያል ተወዳዳርነት ብምርኣይ ካልኣይ ደረጃ ሒዙ ብምፍጻም ብሉጽ ውጽኢት ኣመዝጊቡ። ነዚ ውድድር ደቡብ ኣፍሪቃዊ ጄይ ቶምሰን ብ3 ሰዓትን 12 ደቂቕን ክዕወተሉ እንከሎ፣ መትከል እዮብ ሸውዓተ ካልኢታት ጥራይ ደንጒዩ ካልኣይ ተርታ ሒዙ። ካልእ ደቡብ ኣፍሪቃዊ ኣብ ዓለም ለኻዊ ውድድር ቅድድም ብሽክለታ ኣብ ናይ ትሕቲ 23 ዓመት ካልኣይ ደረጃ ዝሓዘ ሜንት ጆስ ሉዊዝ ድማ ብተመሳሳሊ ግዜ ናይ መትከል ሳልሳይ ተርታ ሒዙ። ራብዓይ ኬንያዊ ጆን ኒጆርጅ ትሽዓተ ካልኢታት ደንጒዩ ኣትዩ። ሓምሻይ ደቡብ ኣፍሪቃዊ ዳይላን ንበይኑ 23 ካልኢት ድሒሩ ክኣቱ እንከሎ፣ ብርክት ዝበሉ ተቐዳደምቲ ሒዛ 1 ደቂቕን 23 ካልኢትን ድሒራ ካብ ዝመጸት ጉጅለ ድማ ኤርትራዊ ኣሮን ደብረጽዮን ሻብዓይ ደረጃ፣ በረኸት የማነ ድማ መበል 14 ተርታ ሒዞም ውድድሮም ፈጺሞም። ካልኣይ ደረጃ ዝሓዘ ተቐዳዳማይ ክለብ ኣስፔኮ መትከል እዮብ ብሉጽ ሓዃሪ ዓቐብ ብምዃን ብ12 ነጥቢ ኣብ ውድድር ኣንበሳ ዓቐብ ይመርሕ ኣሎ። በረኸት የማነ ድማ ብሰለስተ ነጥቢ ሓምሻይ ተርታ ሒዙ ይርከብ። ዕዉት ዝውድድር ደቡብ ኣፍሪቃዊ ጄይ ቶምሰን ሎም ዓመት ምስ ዓባይ ክለብ MTN ብምዃን ኣብ ዓበይቲ ኤውሮጳውያን ውድድራት ኣብ ምስታፍ ዝጸንሐ ተቐዳዳማይ ኮይኑ፣ ሻምፒዮን ሃገረ ደቡብ ኣፍሪቃ 2013 ድማ እዩ። ንሱ ነዚ ናይ ሎሚ ዓወቱ ኣብዚ ዓመት ካብ ዘመዝገቦም ውጽኢታት እቲ ዝበለጸ ክብል ገሊጽዎ ኣሎ። ጆይ ቶምሰን ኣብ ውድድር ግዜ ማለት ክሮኖሜተር ካብ ቀዳማይ ደረጃ ዝሓዘ ሩዋንዳዊ ኣርባዕተ ካልኢታት ጥራይ ድሒሩ ራብዓይ ደረጃ ሒዙ ብምንባሩ፣ በዚ ሎሚ ዘመዝገቦ ውጽኢት ብውህሉል ግዜ መሪሕነት ዙር ሩዋንዳ ብምሓዝ ብጫ ማልያ ለቢሱ ኣብ ካልኣይ መድረኽ 150 ኪሎ ሜትር ክወዳደር እዩ። ውህሉል ግዜ ማለት ጀነራል ክላሲፊኬሽን ዝውድድር ምስ እንከታተል ደቡብ ኣፍሪቃዊ ጄይ ቶምሰን ብ3 ሰዓትን 16 ደቂቕን ክመርሕ እንከሎ፣ ወዲ ጋንትኡን ወዲ ሃገሩን ሜንት ጆስ ሉዊስ ክልተ ካልኢት ጥራይ ድሒሩ ካልኣይ፣ ኣባል ሃገራዊት ጋንታ ደቡብ ኣፍሪቃ ዳይል ሽዱሽተ ካልኢት ድሒሩ ሳልሳይ፣ ኤርትራዊ መትከል እዮብ ድማ ካብ መራሒ 10 ካልኢት ድሒሩ ራብዓይ ደረጃ ሒዙ ኣሎ። ኣሮን ደብረጽዮንን በረኸት የማንን ድማ ካብ መራሒ ጄይ ቶምሰን ብ1 ደቂቕን 45 ካልኢትን ድሒሮም መበል 14ን 18ን ደረጃ ሒዞም ኣለዉ። ክለብ ኣስፔኮ ንክለብ MTNን ሃገራዊት ጋንታ ደቡብ ኣፍሪቃን ተኸቲላ ብውህሉል ግዜ ሓሙሽተ ተቐዳደምታ ካብ 16 ጋንታት ኣብ ሳልሳይ ተርታ ተሰሪዓ ኣላ።